سلام تخطلتي هارموني ميديا حجرت زيناتات حيزولكم ماتيا زلقو أرسي ما سلو مني نمكتالكم بغبري عدام اب بروجكت مرمر شودن نادمعنت كتابة كوفيد بزملكت مصنعتي كم تجمره تبطب مدبر راديو بيفيرا فيستربوتن حبيرو كبل مع كنزيناتيته اقالحو زوم كاب أميو اشتستوند اسكلستينا أربرو كالستاد زتعقبو لعلي كلتميتي زغنو تمرمرتي أدمعنت كتابة كوفيد نغندي اوان كم زتسنحن نمفلات مرمر كم زجمرون اتي مدب كساب 4 عامتات كوسد كم زغل اتي تبتاب حبيرو تمزنعتي اب لعلي تفلالي جوجلتات زكايد كوينو اب وقتي قوعي بتوم اب اند عبيتي زنبرو سبات كجمر مخانو تقليتو بزحت سبات زي قلولاو لبدا نقل عامتات كتصنح كم زخلن نمكل خالو دما تصبغ ناي كتابة مدبات كتحازو كم زقبا كدمي مودو دما توسختي بلقات كتابة كهدلي كم زغنن يأمنو كبل اب يونيفرسيتي ميو حكم تم حلال افتحمامات زغنن كلاس آلمان مست مدبر راديو اب زقبرو ركب قليتو اب مونغو دقي تبعتيون دقي انستيون زلو ناي دوموز فللي كابتي اب عامته 2020 زنبره متن ب 0.1 ميتاويت بمقدالو ناب 9.8 ميتاويت كم زورده عامتاوي صبصاب كوليج ميدييشن حبيرو قبل مع كنزيناتته اقالحو يخون مبر متن من قلقال فللي دوموز اب زحلفه عامت تحت منبارو تصبصاب قليتو عامتاو متن مقدال فلي دوموز كتقموتو زي كال لابلعلي مخانو عامته 2020 دما بخلو معقنيتات فلينت منبارو اتتصبصاب زكيرو وعلات دوموز كناوحو بزحت ون زخون عينت وسخ دوموز زي رايلو عامتي نيرو يخون مبر وراكوا بوحد عاغن يخون فللي دوموز كاب مقدال يقارتن كتبل دايركتور جنرال نايتي كوليج إيران ونامو اب غازيطاو مغلصي اب زهبوتو قال حبيرا كاب عامته 2007 جميرو متن فللي دوموز بدمر 6.5 ميتاويت مقدالو زتغسه تتصبصاب اتي اب مونغو دك تبعتيون دك انستيون زفتر فللي دوموز بسنك زتفلاليو كفليتن بحرياتن زلوم سرحاتن كون كم زغل حبيرو اب زحلفو عامتات من مغرح سراح اب مونغو زتفلاليو صوتاتات مسرتاو لوطي كجبر كم زترعيه ونامو غليصا زتفلاليو عينتات سراح ادمه درجة تمرتن كالي رقوحيتاتن اب قمت ولانت زيتنا جينا كنتنتنو زي كالنا ناي 4.4 ميتاويت فللي دومزالو كبل اتي كوليج قليتو اتي تصبصاب كم زحبرو ديكانستيو مستيق تبعتيو كنتصران كلوا اتن زيادة بغلولاو لبدا كورونا زتاسيا مخانن قليتو صاعق سب حماق مقبن حصرت صري كداونتن تغطن نتوم بزي سدرا ناب امريكا اتيوم ناب جيزاوي منبري عبايتي زاعتو هصانات بخبيت صليوم كم زلو اتي 17 نتبتات حازيلو ناب بيت فردي زغربه مسكرنت قليتو كبل مع كنزينات تيتا اقالحو اتوم مسكرنتهم زهبو هصانات دقي 17 عامت زعدميهم كوينوم كاب غواتيمالا هيدراسن السالفادور زموطيوم ازوم هصانات اب حلفنت منغستي امريكا زخونه غيزياوي منبري عبايتي ناوارح كم زتحيرو قلا وغنات يحبرو اتي تقربلنا مقبي بطعمي حمغيو زبلت قوال 13 عامت هيدراساويت قولعا تمالي تقربلنا همبرجر بسنك تباني شتا مقبارو كيبلعكو قديفيو ثم جلاتن تراي تغليبه كتبل مرر عقليتا اب دوب امريكان مكسيكون زركبو بزي سدرابيتهم زموتو سدتنياتات قلعو قطرم انا وسخي مص بمهلاو منغستي امريكا تقلاطفو حدث تابيتي كهنص يقبا استات 14,500 بزي سدرابيتهم زموتو سدتنياتات قلعو اب ايد اغورغلوت محبراو غدايات امريكا كم زلو يفلت اب شودن استات 177 شح حصانات حدا كاب ولدهم بعدا زتتحزه مخانو بعل مزي كرونوفنغدن حبيرو كبل مع كنزيناتيتا اقالحو
እዚ ድማ ካብቲ ኣብ ኣቐዲሙ ዝነበረ ዓመት ብ300 ዝውሕድ እኳ እንተኾነ ሓደ ካብ 12 ህፃናት ካብ ዝተዓደየት ስድራቤት ዝዓቢ ምዃኑ እቲ ጸብጻብ ገሊጹ ይኹን እምበር እቲ መጠን ብዝሒ ካብ መምሕዳር ናብ መምሕዳር ዝተፈላለየ እዩ ኣብ ሎማ ዝተባህለ ኣከባቢ ስድራቤት ናይ ሓደ ካብ 60 ህፃናት ኣብ ዕዳ ዝኣተዉ ክኾኑ እንከለዉ ኣብ መምሕዳራት ዳንድሪድ ቴርብ ሃማሮን ሃቦን ዝተሓተ ቁፅሪ ስድራቤቶም ኣብ ዕዳ ካብ ዘለዉ ህፃናት ካብ ዝኾና መምሕዳራት ኮይነን ኣለዋ ኣብ ዩስናሽባሪ ድማ ሓደ ካብ 4 ህፃናት ስድራቤቱ ኣብ ዕዳ ዘለዉ እዮም ኣብ መምሕዳራት ፕሪስቶርፕ ግሩምስ ኩዊንስ ካተባሪ ቢዩቭ ድማ እቲ መጠን ናይቶም ስድራቤት ኣብ ዕዳ ዘለዉ ህፃናት ዝለዓለ ምዃኑ እቲ ጸብጻብ ሓቢሩ ነፈርቲ ኩናት ኢትዮጵያ ኣብ ክልል ትግራይ ኣብ ዕዳጋ ተጎጋ ኣብ ዝገበሮ ደብዳብ 10 ሰባት ከም ዝሞቱ ይገልጽ ኣሎ በዚ መጥቃዕቲ 3 ሰባት ክሞቱ እንከለዉ 4 ድማ ከም ዝቆሰሉ ቢቢሲ ንሓኪም ሆስፒታል ዓይደር ብምጥቃስ ገሊጻ ተወግጋ ካብ ርእሰ ከተማ ትግራይ 25 ኪሎ ሜትር ርሒቓ እትርከብ ንእሽቶ ከተማ እያ ሰራዊት ኢትዮጵያ ሲቪላውያን ዕላማ ኣይገብርን እዩ እዚ መጥቃዕቲ ግብረ ሽበራውያን ንምጥፋዩ ተገይሩ ክብል መንግስቲ ኢትዮጵያ ገሊጹ ሰራዊት ትግራይ ኣብ ቀረባ መዓልታት ወታደራዊ ዓወታት ብምምዝጋብ ሰፋሕቲ ቦታታት ምቁጽጻር ጸብጻባቱ የመልክት እንተኾነ ግና እዚ እውን ሓሶት ምዃኑ እዩ መንግስቲ ኢትዮጵያ ዝገልጽ ኣህግራዊ ቀይሕ መስቀል ውጉኣት ኣብ ምጉዓዝ ከም እተዋስአ ገሊጹ ቁጽሪ ጉዳያት ካብዚ ክውስኽ ከም ዝኽእል እቲ ጸብጻብ ቢቢሲ ወሲኹ ኣመልኪቱ ኣብ ክልል ትግራይ ካብ ቅድሚ 8 ወርሓት ሒዙ ኣብ ዝግበር ዘሎ ኩናት ኣሽሓት ሰባት ምውታትን ቁስላትን ከም ዝኾኑ ይፍለጥ ኣብ ሞንጎ ሰብመዚ ግብፅን ወነንቲ ናይታ ኣብ መትረብ ስወፅ ተዓጊታ ዝነበረት መርከብን ፍልማዊ ውዕል ካሕሳ ከም እተበጽሐ ይግለጽ ኣሎ ኣብ ዝሓለፈ ዓመት መርከብ ኤቨርግሪን ኣብ መትረብ ስወፅ ኣጻቢባ ክትጥወ ክትብል ምስተዓክተት ብዙሓት መራኽብ ኣብ ደውታ ከም ዝነበራ ዝፍለጥ እዩ ወነንቲ እታ መርከብን ትካል መድሕንን ምስ ሰብ መዚ ግብፂ ኣብ ጉዳይ ካሕሳ ምስ መማዕሲኖም ኣብ ክርክር ምጽንሖም ድማ ጸብጻባት የመልክቱ በዓል መዚ እቲ መትረብ ብምኽንያት ትሑት ኣታዊ ቀረፅን ምጥፋስም እቲ መትረብን $9 ሚልዮን ካሕሳ ክኽፈሎ ክሓትት ምጽንሑ ይዝከር ወነንቲ እታ መርከብ ጃፓናውያን ከም ዝኾኑ ዘመልክት ሓበሬታ ነዚ ካሕሳ ከወርደሎም ክከራኸሩ ድሕሪ ምጽናሕ ትማሊ ረቡዕ ክልቲኦም ወገናት ናይ $550 ሚልዮን ካሕሳ ክፍጸም ውዕል ከቲሞም ኣለዉ ተባሂሉ ካናል ስወፅ ሓደ ካብቶም ዝጸዓቐ ትራፊክ መራኽብ ዘለዎ መስመር ንግድን ዓለምና ምዃኑ ይፍለጥ መራሒ አይቨሪ ኮስት ነበር ጉልያማ ሶሮ ቤት ፍርዲ ተሃገር ንሕልፈት ክእሰር ዝሕለፈ ውሳነ ከም ዝነጸጎ ገሊጹ እዚ ውሳነ ዘይፍትሓዊ ምዃኑ ኣነ ኣይቅበሎን ብፖለቲካ ዝተደረኸ ዕሉል ምግሃስን ግዝኣትን ሕጊ ዝዓብለሎ ውሳነ እዩ ክብል ኣብ ትዊተር ጽሒፉሎ እዚ ውሳነ ኣብ ፖለቲካ ዳግማይ ንኸይነጥፍ እኳ ተባሂሉ ዝተገብረ እዩ ክብል ድማ ኣውዲቕወሎ ፈራዲ ኣካል አይቨሪ ኮስት ብፍጻማ ኣካል ተሃገር ተደሪኹ ዝገብረ እዩ ድማ ኢሉ ቃልሱ ብምቕጻል ንሃገርን ንትካላትን አይቨሪ ኮስት ዳግማይ ክቆጻጸር እየ ክብል ድማ ቃል ይህብሎ በኣካል ኣብ ዘይተረኽቦ መጋባእያ እዩ ሶር ንሕልፈት ተፈሪዱ ዘሎ ካብ ዝሓለፈ 2 ዓመታት ኣትሒዙ ሶር ኣብ ስደት እዩ ዝነብር ዘሎ ንሱን ካልኦትን ብውዲትን ዕልዋ መንግስትን ጸጥታ ተሃገር ኣብ ሓደጋ ብምእታውዮም ተኸሲሶም ዝሓለፈ ዓመት ኣብ ዝተኻየደ ምርጫ ሶርን ሰልፉን ብክሲ ዘይሕጋዊ ዝውውር ገንዘብ ካብ ውድድር ከም ዝተገለፉ እዩ ዝዝከር
ግብፂ ብምክንያት ሓጽቢ ሚሊዮኒየም ምስ ኢትዮጵያ ዘለዋ ዘይምስምማዕ ኣብ ዝዓርገሉ ዘሎ እዋን ምስ ሃገራት ኣፍሪካ ዘለዋ ወታደራውን ዲፕሎማስያውን ዝምድና ኣብ ምሕያል ተጸሚዳ ምህላዋ ተንታኒ ፖለቲካ ግብፂ ማጅድ አብደልሃዲ ኣመልኪቱ። ኣብ 1875 ዝተመስረተ ማሕበረሰብ ጂኦግራፊ ግብፂ እታ ሃገር ኣብ ሃገራት ትሕተ ሰሃራ ኣፍሪካ ዘለዋ ንነዊሕ ዝጸንሐ ቁጠባዊ ፖለቲካውን ጸጥታውን ረብሓታት ዝምልከቱ ብርክት ዝበሉ ብርቂ ሰነዳት ዝርከብዎ ማእከል እዩ። ሓደ ካብዚኣቶም ንዶብ ግብፂ ክሳብ ቀላይ ቪክቶሪያ ዝስእል ካርታ እዩ። እዚ ማእከል ምርምር ኣብ እዋን ምብርባር እምባራጦርያ ባህግታት ግብፂ ኣብ 1860ታት እዩ ተዳልዩ። ኣብቲ እዋን ግብፂ ንሱዳን ኣብ ትሕቲ ግዛእታ ድሕሪ ምእታዋ ነቲ ምንጭ ሩባ ጸሊም ኒል ዝኾነት ኢትዮጵያ ንምቁጽጻር ተደጋጋሚ ወራራት እኳ እንተካየደት ብሓይልታት ሃፀይ ዮሃንስ ከም እተሰዓረት ዝፍለጥ እዩ። ድሕሪኡ ግን ግብፂ ንባዕላ ኣብ ትሕቲ መግዛእቲ እንግሊዝ ወዲቓ ማእከል ጸረ መግዛእታዊ ቃልሲ ኣፍሪቃን ክንኡ ምዃና እቲ ጸብጻብ የመልክት። ኣብ እዋን ኩናት እስራኤልን ዓረብን ግና ምስ ትሕተ ሰሃራ ኣፍሪቃ ዝነበራ ዝምድና እናዝሓለ መጽዩ። ኣብ ዝሓለፈ 10 ዓመታት ብፍላይ ግና ምስ ሃገራት ትሕተ ሰሃራ ብፍላይ ድማ ኣብ ቀረባ ዓመታት ምስ ዞባ ዓበይቲ ቀላያት ማለት ሃገራት ኬንያ፣ ብሩንዲ፣ ሩዋንዳን ጅቡትን ጥብቕ ዝበለ ቁጠባውን ወታደራውን ስምምዓት ኣብ ምኽታም ትርከብ። ግብፂ ምስ ጎረቤታ ሱዳን ጽኑዕ ናይ ውህደት ስምምዕ ከም ዘለዋ ዝፍለጥ እዩ። ሓበራዊ ልምድታት ፍሉያት ሓይልን ነፈርቲ ኩናት እውን ከም ዝገብራ ዝዝከር እዩ። ግብፂ ኣብ ትሕተ ሰሃራ ኣተኪራ ሓደስቲ መሻርክቲ ትገብረሉ ዘላ ምክንያት ምስ ኢትዮጵያ ዘለዋ እናተጋደደ ዝመጽእ ምስሕሓብ ሓጽቢ ሚሊዮኒየም ምዃኑ ተንተንቲ ይገልጹ። ግብፂ ምስ ኢትዮጵያ ዘለዋ ፍልልያት ብዲፕሎማስያዊ ኣገባብ ንኽትፈትሖ ክትሰርሕ ጸኒሓላ። እንተኾነ ግና እዚ ጻዕሪ ዳርጋ ኣብ ዕጹም ማዕጾ ዝበጽሕ እዩ ዝመስል ክብል ክኢላ ወጻኢ ጉዳያት ግብፂ ናዕል ሻማ ይገልጽ። ንሎሚ ተዳልዩ ዝነበረ መደብና እዚ ዝተኸታተልኩሞ ነይሩ። ዳግማይ ብኻልእ ትሕዝቶ ክስጋዕ እንራኸብ። ሰላም ቀንዩ።